Vietnam Mufti says Ethiopia and India ties further strengthens Ethiopia's quest for sea access. The ambassador's remarks were heard during his interview with Addis Media Network on various international and security issues. He mentioned that Ethiopia and India have notably strengthened their bilateral relationship in recent months, moving beyond traditional development cooperation toward a more strategic. كم تريوم دلهم كتالي أب بحري بفلاي نابير ترازق نعي بروباغاندان أجندا ناي بحردو لنكنا كل التهجرات دارجا كم زموت عفوا يمجرون منزلو نسادما حنساب جبهان أفتقى بحر نهر ركب حجز حسابنا ناي تقفولو كالي تدما حندت كل التهجرات ناتتقومو بروباغاندا ناتقى بحر زبل زربا يغطل على إذا كم تري وجزء لهم السبزي حدا كابتهم نتاجنا ناي بحري زبل فتشي مكدكس كم زي بلو عبته له خوته وهي بوزو ليد مثل عفوك خفت كله أبزو خوني يقوم بقداي ناي زي بحري زبل بحرك بحال كله دما ناب عسب بقلتي زي ما تزولو عمت نعسب لدات أبو كنا بعلو النابلة لنكنه من قصير ترادما حيال زخون ملس زهابو سبينا نرزلنا سلازي أزيوم سبازياتهم أت بروباغندا ناتهم كدك سوا خمسة يكونوا إنا نرزلنا ولا قا بمنجدة برايم مينسترهم حيالوان عفوم عطيهم تلو أتقول دايتجن يغطل على بزسف حملك بزح عينة بروباغندا يقبرلو ولا تي نبلتجنا بروباغندا يغطلوا الليو አንቀጥረው ሻቢያ እሱን ቀጥሮ ኢትዮጵያን ወግቶ ባህርበርና ያሳጣንና አገር ያስገነጠለ ካዲ ነው። ኑ እንታረቅ ብሎ የፖለቲካ ድርጅቶችን በእርቅ መድረክ ጋብዞ በሬ አርዶ ያረደ ካዲ ነው። ሰሜን እዝ ላይ ደገመው እሱ ነው። አሁንም በየቀኑ ይክዳል። የሆነ ኢትዮጵያ ውስጥ የተፈጠረ የክደት መንፈስ የክደት ኃይል كم تري وزن لهم زيتي بلتقنا حدا كابتي نا UN حقتها تايزبل كينان تزيد ليخا لأن حدا كابتن شارترس نا UN تصعبوا زوجت قانقوا حتى كتكم كم زلكا ناب كينات كت كي زيت دلت قينكا كينات زيت دلت قينكا كينات قص خلق قانقوا كتكم يبل كاني زبال زلو سلازي ازياتهم جنستيل ولا كانتي وشت او بوليتيكاناتهم domestic political use consumption يبلو نوشت او بوليتيكا حل كتب هايلو زغبر دراماتات تلو لولاونت ناي هاجر بزدفر منقدي ناي وصاي زمدناتات كخصول بزخل منقد زغبرو زلو ግን بوغن ኤርትራ بلا غيرنا فليتناكم علينا رسح بوليتيكا يم تطقمو زلهم ندايا سلازخونكم تروفاتات سلازخونكم ግን ብዙ አቃልባይ ነው ቦኒና ዝብልዩ ግን በኋላ ዘራር ባድ ማ ኤርትራ አቃልባይ ትቦ ማለት አይኮን ፕሬዝዳንት ሲያስ ናይ ነዳያትን ናይ ጥፋትን ካይዳ በመባል ወላ ናቢ ዕቦይ ከም ዝኾነ ስስዕ ከም ዝኾነ አትሪሩ እንተተዛረበ እቲ አካይዳ ናይ ኤርትራ መንገዲ ሚኒስትር ጉዳያት ወጻኢ ዝገብርዎ ዘሎ ይኹን ኣብ ካልውን እንትኾነ ነቲ ናቱ እንደራግን ሸለልትነት بزلو من قد يكاتلوا له مالته يكونن كل تسوق قبر زغل أبجم متيتيوم سقمتي كاوك متزغل ملود الونات نخكلا خلوا كم زلهم يم دافلي تنبري تسوق قبر زلو كنتات ولا جزنا عفار فريقهم حيال زخنا عفار وتدراوي حيلي إرترا تململ كم زلاوي وتحجز كم زلا زر ملكتات فيديوهات وزلو كبيرترا وزلو فيديوهات تاريخها نتي كنتات أبي أحمد زبلو زلو شلالي لا طلع مالته يكون صمدنا بعلو سلازي شلالت الناس بحال يلن راينتايو ግን ኣብትናቱ ደረጃ መንግስቲ ኮርድ ድሌት ከም ዘይብሉና ንርዘለና እዚ ኣብዝ ገብሮ ዘሎ ሓደ ካብኡ ቀንዲ ሕመረት ናይ ዝሕጅ ዘሎ ኩነታት አብይ አሕመድ ኤርትራ ትገብሮ ዘላ ስጉምቲ ንነዊሕ ዋ ምሰር ዓደ ምሰሶም በደንዩ ካብኡ ዝገድድ ኩነታት ግን ተፈጢሩ ወሎ ለትስከ አይ ኢትዮጵያ ጉዳይ ክንጅምር ብናይሽ ጉዳይ ክንጅምር ሞ መንግስቲ ኢትዮጵያ ፍለጋ ሚኒስትር ወጻኢ ጉዳያት مس إمارات زفتهم واحد نير تعلي ريح خامو تعيتلكم كله يا أخي تعم زو على زي تعيتلكم كمتي نات زرو لزقني مزحت أكلاتون مزعوا زي العلم نات زرو غنيوم يوم أنا كما يزريت وعلي هم سمعات شفانو ناي حد ناي كلتين هاجرات لو نت تنكف كلون تاي كم زقبر السلام نصتها يزرد أنا قاعد توعلين هوكات نتفقات نخينات يزول استراتي مغنياتو إذا ما أكلاتهم أو زحلفة مسلحنا سوزا ميدو كوان ترينايو أو ناي هزبتات تفقات عنوت
وكت ناي حزب مكرا عبي كفنقل دغنت عريو كلال نقداي كاب ناي نقدي صراحته كفنقل انفستر كمكن ايوتي تغوراتهم او ايثيوبيا نافطور زمصا معناتيو ስለዚህ ولا بعلي ناي خمس عينت سممع يغورو تي دحريز زغورو ابز حلفو زغورو زنور يوم حدش تغورو منالبات حدش ነገር كمص تخوينو منالبات دحر بصفحنا العلو نخون ذا ابو ظبي مالت زي اميريتس بحال كجله مالت كجله زناي نغساوي عليت ستيت تيرورست خاوز خون نوح غزي صنيع منغست خويس تشبار فوق عدي ناخذ هو كزفتر نتيزلو متنا جغرافي زي متن ግን ካፍቱ ስለዘሎን ስና ተጠቀመ ለሐያላን ከሆነ በሚድል ኢስት ምስካ ብዙሓት አካላት ዝናሐናሕ ኢሉን አፍሪካ ናመፀ ዝዘርፍ ዓዲ ዘዕኑ ጀኖሳይድ ዝፍፅም ናይ ሓደ ጉጅለ ዓሌት መንግስቲ ዝሩሕ ከም ዝረኣናዮ እዚ ናይ አቡዳቢ መንግስቲ ብዙሕ ክሳነታት ገጢሙ ኣሎ ኣብ ብዙሓት ቦታታት ምናልባት ህዝብ ለዝነ ዝግባ እንተኮይኑ ብዙሕ ቦታታት ድሓ ብዝርዝር ተመሲና ይጽቡ ኣብ ብዙሕ ቦታታት ክሳነታት ወፅሕዎ ስለ ዘሎ እዚ ከዓ ከይዱ ናፍቲ ዓዱ ምኻዱ ስለ ዘይተርፍ ብኡ እንተቐፂላታ አቡዳቢ እቲ ዝፈጠሮት ሁከት ከይዱ ናብ ፀግዓ ናብ መንደሬታ ምኻዱ ስለ ዘይተርፍ ከምዚያ ንሪያ ዘለና ኢና ኣብርሃ ፅቡቅ ገይሩ ገሊፅዋ ኣሎ ከይዱ እቲ ጉዳይ እቲ ኣብ መንጎ እዚኦም ሓይልታት ዝግበር ዘሎ ንግዚኡ ወላ እኳ ኤርትራ ሓደጋ ዝፈጥር ብሓፈሻ ከም ንሪኦ ዘለና ኢማራት ዝሃነፀቶ ሃውስ ኦፍ ካርድስ ይበሃል ብክንደይ ሓደጋታትን ብክንደይ ኩነታትን ተሃንፆ ዝነበረት ኩነታት ኩሉ ሓደ ብሓደ ይወድቕ ኣሎ ጥራይ ደይኮነሲ እቲ ሓደጋ ተጠምጢሙ ናብ ኢማራት ይመለስ ከም ዘሎ ይዝንገር if you look into Saudi Arabia ካርታ የመን ተደመሮ ዑማን እንድሕር ወሲኽካ ቀጠር ኩለን እዚአን ሃገራት እዚአተን ኣብ ተመሳሳሊ መርገፂ መፅአን ዘለዋ ግብፂ እንድሕር ወሲኽካ ኤርትራ ሱዳን እንድሕር ኢቲኻላ ኣብቲ ከባቢ ናይ ብሓቂ ኮንቴይንድ ክትከውን ከም ትኽእል ዘርኢ ኩነታት ኣሎ ብሓፈሻ እዚ ነገር እዚ ናቡ ገፁ ክኸይድ እዩ ናብ ከምኡ ደረጃ ክምዕብል እዩ ንብሎ ነገር ክትብሎ ትኽእል ነገር ኣይኮነን ግን ናይ ስዑድያ ንጉስ ዓብ ለቨሬጅ ኣለዎ ሕጂ ዓቢ ነዚ ነገር እዚ መመሊሱ ክደፍኦን ኣብ ብዙሓት ህዝቢ ድማ ድጋፍ ይረክብ ኣሎ በይኑ ጥራይ ክገብሮ ዘይክእል ከም ዘይኮነ ታዳ ድጋፍ ናይ ግብፂ ድጋፍ ኣለዎ ግብፂ ንስዑድያ ስለ ትፈቱ ይኮነትን ግብፂ ናታ ሃገራዊ ረብሓ ናሽናል ሴኩሪቲ ናታ ምስ ስዑድያ ተኮይና ጥራይ ትረጋገፅ ኢማራት ድማ ቀንዲ ሓደጋ ንሃገራዊ ረብሓ ናታ ምዃና ፈሊጣ ኣላ ሱዳን ተመሳሳሊ ሶማልያ ተመሳሳሊ ኣብ የመን ተመሳሳሊ ስለዚ እቶም ስዑድያ ዝሰርሑ ዘሎ ወላ ኤርትራ ሓዊስካ ስዑድያ ስለ ዝፈቱ ወይ ስዑድያ ሓላል ስለ ዝኾነ ደይኮነ ስዑድያ ብዙሕ ሃብቲ ዘለዋ ኣብ ዓዳ ተኪራ ክትምዕብል ትደሊ ዘላ ሃገር ስለ ዝኾነት ኣብ ከባቢያ ሰላም ርቃትን ኩሉ ትደልላ ንካልኦት ሃገራት ድማ ክትንከፋ ይደልን እያ ዘላ ምክንያቱ ምፍራስ ናይ ሃገራት ንስዑድያ ዓብ ሪስክ ስለ ዘለዎ ስለዚ ኢማራት ዘንቀለቶ ጉዳይ ከይዱ ናብኣ ተመሊስሎ እዛ ጉዳይ እዚኣ ድማ ፅቡቅ ጌርና ክንሪኣ ኢና that's why ኣብ ሱዳን ዝረአ ዘሎ ምዕባለታት ብብዙሕ መንገዲ ብከምዚ መልክዕ ድማ ዝትርጎም ዘሎ African continent where Sudan's leadership has announced a full return to the capital Khartoum, marking a major political shift after 3 years of war forced the government to operate from the Red Sea city of Port Sudan. Prime Minister Kamil Idris confirmed that state institutions will soon resume work in the capital Khartoum, once a major battlefield, are slowly returning to life after 2 years of fighting between the Sudanese army and the paramilitary rapid support forces brought the city to a standstill. The army regained control 8 months ago and has formed a committee to begin reconstruction. كم تريوا لكم كارتوم ابن بور هو تملس كم زلا زري فيديوهات على الجزيرة منيو قطر دما أبغون السودان أبغون السعوديان أبغون قبطن بحد زلوين سلزي أول توزينا السودان نبت بوق تملس كم زلا نب سلام تملس كم زلا خرطوم دمار اسكتا ما قينو نبور هو تاب كارتوم يجمر كم زلو إزل زينا زي كوتس أي تدليون يا إمارات السودان تودق الله السودان تموت الله كارتوم زبهال كتما يلن تي
ሰራዊት ናይ ሱዳን ሃዲማ ፖርት ሱዳን ቦታናቱ እቲ RSF ዝበሃል ድማ ኣብ አልፋሸር እዩ ከተማናቱ ስለዚ እናቶም ቦታ ሒዞም ኣለው ሃገር ድማ ክትምቀል ትኽልያ ዝብል ሓሳብ ዝደፍኡ ዝነበሩ ከም ንሪኦ ዘለና ኣብዚ ዋን እዚ ካርቱም ኣብ ንቡር ትመለሳላ ዝብል ዜና ብኩሉ መንገዲ ይወፅእ ኣሎ ኣብ መወዳእታ ድማ ነዚ ሕጂ ተበፅሑ ዘሎ ሰላም ዝበሃል ዘሎ ኣብ ካርቱም ንዑ ተጠቂምካ እቲ መንግስቲ ናይ ሱዳን ማለት እዩ ሲቪላዊ ምሕደራ ክእለት ከም ዘለዎ ናብ ሲቪላዊ መንግስቲ ክሰግር ይፅዕር ከም ዘሎን ንዑ ከውሕዝ ዝኽእል ናይ ሴኩሪቲ ዓቕሚ ይሃንፅ ከም ዘሎን ኢና ንርኢ ዘለና FM calls Ethiopia a long-term strategic partner amid Horn of Africa diplomacy. Israel's foreign minister Gideon Sa'ar has described Ethiopia as a long-term strategic partner following talks in Jerusalem with Ethiopia. ኢትዮጵያ ፍሉይ ልኡኽ ንእስራኤል ሊኻ ከም ዝነበረትን እስራኤል ድማ ንኢትዮጵያ ናይ ነዊሕ ስትራቴጂካዊት መሻርክትና ብምባል ገሊፃታ ኣላ ይበሃል ኣሎ ኖ ፕሮብለም ረባብቲዮም ማለት ርክብ ኣለዎም እዩ ዝምድናታት ምግባር ሓድሽ ነገር ኣይኮነን ፍሉይ ነገር ኣይኮነን but there is this thing ብኩሉ ግዜ ገለ ነገር ዊርድ ከም ዘሎ ንፈልጥ ኢና ኣብይ ኣሕመድ ሓደ ካብቲ አንቂድዎ ዘሎ ኣጀንዳ ናይ ዓፋር ናይ ኤርትራ ልክዕ ከምቲ ኣብ የመን ዝብገስ ነበረ ንሃገር ንምምቃል ንሃገር ብፖለቲካዊ ላይንስ ጌርካ ሰፓራቲስትስ ነቲ ሃገር ንምብትታን ኣብ የመን ኣብ ሶማል ኣብ ሱዳን ንሪኦ ዝነበርና ናብ ኤርትራ ተፈቲና ዘላ ፈተና እንታይ ኢለኩም ኣብ ዝሓለፈ እዛ ዓፋር ትበሃል እያ እዛ ዓፋር ትበሃል ናብ እስራኤል ምስ እስራኤል ከፀጋግዕዋ ጀሚሮም በዓል እዚ ትሪእዎም ዘለኹም ኣብይ ኣሕመድ ክቆፅሮም ለይትን መዓልትን ዝፅዕሩ ዘሎ እዚ ኖርዌጃዊ ፕሮፌሰር The New York Times news ይመስለኒ ዝኾነ ሓንቲ አርቲክል ወፂኣላ እንታይ እስከ ይዝብል ከም ትሪእዎ ዘለኹም Eritrean Afar representatives claim that the Afar is troubled by the Houthis recruitment, terrorist cells and terrorist arms shipments and some among them think that Israel can help. The Afar is susceptible to becoming a proxy. እንታይ ዝብል ዘሎ ዓፋር ሲ ኤርትራ ዓፋር ማለቶም ሑቲ ምስ የመን ኮይኑ ብዝሰርሖ ዘሎ መንገዲ ተርጂኹም ለኹም ሑቲ ኣብ የመን ዘሎ ሑቲ ካብ ኢራን ኣፅዋር ይረክብ ስለ ዘሎ ናብ ኤርትራ መፅኡ ብዝገብሮ ዘሎ ፈተነታት እዞም ዓፋር ዓብይ ናይ ስግኣት ናይ ህላወ ስግኣት ኣጋጢሞም ከም ዘሎን ስለዚ እስራኤል መፅያ ክትሕግዘናን ከተትሕናናን ኣለዋ ልክዕ ከምቲ ኣብ ሶማሊላንድ ዝጥቀምሉ ዘሎ ጃስቲፊኬሽን እስራኤል ኣብ ጉዳይ ናይ ኤርትራ ኣብዚ ጉዳይ ናይ ዓፋር አጀንዳ join ንክትገብረሎም ዝግበር ዘሎ ፃውዒት ኢና ንርኢ ዘለና the Afar people a Sunni Muslim community spread across Ethiopia, Eritrea and Djibouti ስለዚ ኣብ ጅቡቲ ዘሎ ኣብ ኩሉ ዘሎ እቲ ጉዳይ are seeking Israeli support amid repressions and regional instability. Their homeland lies in a strategic corridor along the Red Sea, including Eritrea's Dankala region and the Bab el-Mandeb Strait. ስለዚ ሪኹም ነታ ዓፋር ትበሃል ናብ እስራኤል ከብፅሕዋ እሞ እስራኤል ድማ ንሑት ዶ ንገሎ ብዝብል ድራማ መፅያ ኣብ ኤርትራ ምትእትታዊ ንክትገብር ንኣብይ ኣሕመድ ነታ ኢማራት ተስፋ ቆሪፃትሉ ዘላ አጀንዳ እስራኤል ክትርከቦ እሞ ነታ ናይ ዓፋር ትብልን ናይ ባሕሪ ትብልን ሞር ክደፍኡላ ባይ ደ ወይ ትዝክርዎ ተኮይንኩም እቲ ኣብዚ ከባቢ ዓፋር ናይ ፖታሽ ዳና ማዕድናት ረኺብና ኣለና ኢሎም ለንከነ ቅድሚ ሕጂ እስራኤል የሕዛቶ ነይራሳ ስለዚ እቲ ኣብ ዓፋር ዝብል ዘሎ አጀንዳ ናብ ዓሰብ ዝብል አጀንዳ እቲ ማዕድናት ናይ ኣሜሪካ ናይ ኢትዮጵያ ብጀካ ብኤርትራ ገይሩ ክወፅእ ብካልእ መንገዲ ኣክሳቢ ይኮነን ስለዚ እታ ዓሰብ ዓፋር ገለ ዝብል አጀንዳ ኣብ ኤርትራ ሓንቲ ካብቲ ኣክቲቭሊ ናብ ፖለቲካዊ መናወራ ኣንጻር ኤርትራ ክገብርዋ ዝደልዩ ዘለዉ ዓፋር ትበሃል እያ ካልእ ኩሉ መይቱ ኣብ ኤርትራ ኩሉ ዓይነት ፖለቲካዊ ተቃወምቲ ደገሎ ዝበሃል ኩሎም ተረሲዖም እዮም ሰብ ታእንኩ ሕጂ ብዝዋን እዚ ትብላዕ ዘላ ብናይ ተቃወሞ መንገዲ ዓፋር ትብል እያ ወላ እቲ ብርጌድ ንሓመዱ ደገሎ ዝበሃል ተጨፋሊዕኩም ኣብታ ናይ ዓፋር እተው እዮም ተባሂሎም ክትበልዑ እንተደልይኹም ፖለቲካዊ ዕድል ኣብ ኢትዮጵያ ክወሃበኩም ተደልዩ ተጨፋጭፍኩም ኣብታ ናይ ዓፋር ተሰኩዑ ወይ ወታደራት ናይ ዓፋር ተቃውሞ ዝበሃል ዘሎ ኩኑ ካብኡ ወፃኢ ግን ፖለቲካዊ ኢንተርቴይንመንት ከም ዘየለ ዘርኢ ወይ እውን ዘግድ ኩነታት ከም ተፈጥረ ኢና ንርኢ ዘለና ናው እዛ ናይ ዓፋር ትበሃል ክንደይ ግዜ ተዛሪብና ኣለና ኣነ ድማ ኣበርቲዐ ክጉስጉሰለ ስለምንታይ ሓንቲ ካብቲ አጀንዳ ናብ ኤርትራ ትጥምት ዘላ ንየመን ወዮዳ ናይ የመን ጉዳይ መይታምበር ሕጂ ትሑት ዝበሃል እንዲተሪፉ ደሎ እስራኤል ድራማ ክትፈጥር ተደልያ ካቢና ንሑት ክሃርም እየ ክትብል እያ ናብ ሶማሊላንድ ትመፁ ዘላ ክጅፍ ተቃውሞ ፈጢሩሎ ሃገራት እስላም ብምልአን ሞቢላይዝድ ኮይነን እዚ ናይ ሶማሊላንድ ጉዳይ ንቅድሚት ንኸይከይድ ይገብራ ኣለዋ እንገስወት ጉዳይ ናይ ዓፋር ዶ ናይ ገለዶ ዝበሃል ዘሎ
ከይተበገሰ ክመውት ዝኽእል ጉዳይ እዩ ጥራይ እንታይ እዩ ኤርትራ ዘለዋ ዲፕሎማሲ ምስ ስዑድያ ምስ ግብፂ ከተተሓሓዞ ክትክእል ኣለዋ እቲ ኢማራት ብካልእ ኩሉ ዕድል ስኢኑ ዘሎ ብኢትዮጵያ ገይሩ ክመፅእ ከም ዝኽእል ስለ ዘርኢ ዘሎ ነዚ ጉዳይ እዚ ከመይ ጌርካ ካውንተር ክትገብሮ ትኽእል ንዝብል ሓንቲ ኣብዚኣ ናይ ኣብርሃ ብዛዕባ እዛ ናይ ዓሰብን ዩኤኢን ኢትዮጵያን ሓንቲ ብዛዕባ ተዛሪቦም ነይሮም እስከስምዕዋ ማእኸል ዓዲ ዘለዉ ተንተንቲ ዓሰብ ናይ ኤሚሬትስ ፕሮጀክት ዋላ እንትኮይኑ ሓግዛት ናት ፕሮጀክት እሱ ንድሕር ተዓዊቱ እሰየ እዩ ዝበሉ ሬትታት ኣለው ናይ ዋላ ናታ ፕሮጀክት ይኹን ክድገፍ እዩ ዘለዎ ዝብል እዚ ባህላ እዚ ናይ ኤርትራ ልዕላውነት ዘይቕበል ሓይሊ ዝብሎኒ እዩ እንታይ ማለት እዩ ግን ተይልካ እንድሕር ብናይ ኢማሬት ፈረስቲ ሓንጊርና እንተኣቲና ፀገም የብሉን ይብሎ ብናይ ኢማሬት ፈረስቲ ሓንጊሩ ዝኣተወ ሓይሊ እቲ ባሕሪ ክኹኑ ኖሩ ይድሓር እውን ካልእ ዘረባ እዩ ዝኸውን ማለት እዩ ሓንጊራ ተእትያትካስ ኣብ ዘይተደልየካ ከዓ ረጊሓ ክትውፀካ እያ ማለት እዩ ትንተኖኦም መገሲኦም ብጣዕሚ ስኢሉ ትርጉም ዘይብሉ እዩ ምናልባት ንኦም ንሓዋሩ እቲ ባሕሪ ዘላቢ ዝኾነ ወሪሮም ክሕዙ ዘኽእል ስራሕ ክሰርሕ እየልካ ኣይትፅበን እንታይ ገዲሽዋ እሞ ትገብረ ኣይትኽእልን ክገብርዎ ዝኽእሉ ምናልባት ብዝለዓለ ንካልኦት ጂኦፖለቲካል ረብሓታት ንሳ ሒዛ ኣብኡ ኢትዮጵያዊ ዝበሃል ሓይሊ ከዓ እናተኸላኸለ ግን ናይ ወደብ ጥቕምታት ክረክብ ግዛዕ ዘግብር ኣግሪሜንት ኣይፈጥሩን የብለካን ክፈጥሩ ይኽእሉ እዮም ኣብ ገጾም ኮይኖም እዚ ክሰርሕዎ ይኽእሉ እዮም ስለዚ ብክልተ ምክንያት ጉጉይ እዩ ከምኡ ዝበሉ ሓይልታት ሓደ ወራሪ ዝገበርካ ትገብር ንወራር መልክዕ ክተውፀሉ ኣይትኽእልን ስለዚ ይዋፅእ ሓደ ኣምባሳደር ደሰሚዕካ ነርካ ነዊሕ ኣምባሳደር ፍስሓ ኣስፋው እዩ ዝበሃሉ ተዘይተጋገየ ናይ ነዊሕ እዋን ኣምባሳደር ዝነበሩ ነዚ ኩነታት እውን ዝፈልጡ እዮም ምስ ሓደ ሚድያ ዝገብርዎ ቃለ መሕትት ብልቅጥ እዮም ነጊሮም ኣይከኣልን ገጋ ሓደ ግዜ 10 ኪሎ ሜትር 60 ኪሎ ሜትር ገለ ይኹን ትብልዎ 5 ኪሎ ሜትር እውን ይኹን ዘይናትካ የናትካን ኣይከኣልን ብስሩዕ ዓሰብ ናይ ኢትዮጵያ ኮይኑ ኣይፈልጥን ኢሎም ደምዲሞም ተወሳኺ እቶም ሰነዳት እውን ከምኡ እዮም ዘመላኽቱ እዚ ክንብል ከለና ስኡል ዕግርግር ዝብል ሰብ ግዛዕ ምዛዕ ክህሉ ይኽእል ንሕና ከዓ ክንብል ኢና እቶም ሰነዳት እውን ከምኡ እዮም ዘመላኽቱ ብዝኾነ ኣብ ጉዳይ ናይ ዓሰብ ንጹር ዝኾነ መረዳእታ ዘለዎ መምህር ኣብርሃ ሓደ ካብቶም ኣብ ፖለቲካ ናይ ትግራይ ካብ ዝረኣናዮም ንጹርነት ኣብ ምግሃድ ዓብይ ተራ ዝፃወት ዘሎ ፖለቲከኛ እዩ